ኮንጎ ናይ ጫማ ማለት እዩ ይሪኣ። ብልዕሊኡ እቲ ኣምሓራይ ጸቒጥዎ ኣሎ። እቲ ኣምሓራይ ኣይሞተን፣ ቴድሮስ ተሰዊኡ እዩ። ብትሕቲ ቴድሮስ ከኣ ሓንቲ እንዳ 96 ጓል እያ፣ መራሒት መስርዕ ትኸውን፣ ገለ ሰዓት ነይራታ፣ ክሾኽ ከኣ ኣብዛ ክሳዳ ነይራ፣ ብትሕቲኦም ከኣ ንሳ። ንሳ እውን ኣይተሰወአትን። ነቲ ኣምሓራይ ሕጂ እንታይ ንገብሮ ንዑ ኢለ ሓፍ ሓፍ ኣቢልና ንቕድሚ ድፋዕ ንድርብዮ። ምስ ህይወቱ እዩ ዘሎ። ንናህና ኢና ከነውፅእ። ሽዑ ቴድሮስ ኣውፂና ኣብ ላዕሊ ንቴድሮስ ንቐብሮ ተረኣኹ። ብታሕቲ ከኣ እንደገና እታ ጓል ከኣ ኣብኡ ረኽባ፣ ትሕቲ ቴድሮስ ማለት እዩ። ምርብራብ ምስ ኮነ ሓደ ሓሳብ መጺኡኒ። እዚ 130ሲ ኣብ ሰማይ ክፍጀር ከም ዝኽእል ታይም ፊውዝ ጌርካ ዝብል ሓሳብ መጺኡና። ዘመቻ በጥስ። ውግእ ሰሜናዊ ባሕሪ 19 ሚያዝያ 1990 ክሳብ 27 ሚያዝያ 1990። ርእሲ እምባ ደርሆ ካብ ዕለት 19 ወርሒ 4 ስጋብ ዕለት 25 ወርሒ 4 ዘየቋርጽ ውግእ ተኻይዱ። ኣብታ ናይ መጀመርያ ዕለት፣ ዕለት 19 ጥራሕ ንግሆ ኣብ ከባቢ ሰዓት 6:30 ንኣይ ካብ ቦታይ ኣልዒሉኒ ጸላኢ። እንደገና ተመሊሰ። ኣብታ ዕለት እቲኣ ጥራሕ 19 ሽዱሽተ ግዜ ምርብራብ ተገይሩ፣ ሽዱሽተ ግዜ ደይበ፣ ሽዱሽተ ግዜ እውን ወሪደ። እቲ ዝነበረና ዓቕሚ ክጓደል ስለ ዝጀመረ ግን፣ ያው ኣዘዝቲ ወጠለኒ በዓል ወዲ ጎበዛ እዮም። ክግበር ዝከኣል እንተልዩ ቅልጡፍ ሓገዝ ክግበረለይ ሓቲተ። 52 ሓደ ወጠለኒ መጺኡኒ። ኣነ ግርማይ ወዲ ኣብረሀት ዝብሎ ኪዳነ ሓሪጋ ልክዕ ምስዞም መራሕቲ መገዲ ሒዞምና ዝኸዱ ናይ ጀማሂር ኣብ ገምገም ናይ ዓዜ እንከለና ወይ ምቕልቃል ምክኤል ዝብልዎ ብልምዲ ኣብኡ እንከለና እዩ ናይ ጸላኢ ወፍሪ ዝመጽእ። ስለዚ ጸላኢ ወፍሪ ገብር ከም ዘሎ ረድዮ ስለ ዝነበረና ኣቐዲምና ንኣሃዱ ሓቢርናዮ ኢና። ስለዚ መውጽኢ ስለ ዘይብልኩም ዳሕራይ ብዝቐልጠፈ ግዜ ብዝተኻእለ መጠን ውጹ ተባሂልና። ንሕና ገና ርእሲ እምባደሮ ከይበጻሕና ከለና ደድሕሬና ፋጌና በጺሑ ጸላኢ። ንሕና እቲ ቦታ ስለ ንፈልጦ ተጠዊና ሓሊፍና ተኺልና መበገሲ ቦታና ምስ መጸና ወጋሕታ ልክዕ ሃይለ ጀብሃ ነይሩ ኣብታ ቦታ። ጸላኢ ኣብ ጽዑቕ መጥቃዕቲ ስለ ዝኣተወ ንሕና ኣብቲ ቦታ ልክዕ ከም ሓይልታት ኮይንና ኣብ ምውጋእ ኢና ኣቲና። ኣብ ካልኣይ ሳልሳይ መዓልቲ እንደገና ሓደሽቲ ኣሃዱታት እናውፀአ፣ ዝደኸመ ኣሃዱታት ንድሕሪት እንዳመለሰ ጸላኢ እውን፣ እቲ ውግኣት ቀጺልዎ እዩ። ርእሲ እምባደርሆ ቀጻሊ እዚ ሽዱሽተ መዓልቲ ኣብ ምውርራስ እያ ጸኒሓ። ዕለት 24፣ 25 ናይ ንጎ ይመስለኒ፣ ሓደ ሻለቃ ሙሉእ ረዳት ሓድሽ መጺኡ ካብ ዊና። እዚ ረዳት እዚ ልክዕ ኣብ ርእሲ እምባደርሆ ኣብታ በራኺ እያ ይድእከብ። ኩሉ ሰብ ጫውጫው ኢሉ ሓድሽ ጸላኢ ኣትዩ ከምዚ ኸውን ኣሎ ምስ በልኩ እንታይ ክግበር ይከኣል ተባሂልና። እሞ እዚ ነዋሕቲ ብረት እንድሕር ኣልዩ ይደርብዩሉ እሞ ገለ መዕገቲ ክኾነና ክእል ኢልና ካብ ሰሎሞና ዝተተኮሰ ሓደ ብረት መጀመርያ ቡምባ ንኣ ንሓልፍ፣ ካልኣይቲ መእረምታ ግበሩላ ኢልናዮም። ግን ነታ ርእሲ እምባደርሆ ዝነበረት ዝወፀ ሓደ ሻለቃ ክኸውን ናይ ጸላኢ ብሓንቲ ቡምባ 300 ክኸውን ሰብ ዳርጋ ቆሲሉ ተወጊኡ። ጸላኢ ካብዚ ንደሓር እቲ ክገብሮ ዝሓስብ ዝነበረን ዝጸንሖ ተስፋን እናተጸንቀቐ መጺኡ። እቲ ናህሪ ናይቲ ውግእ ከኣ እናዘሓለ መጺኡ። ኣብዚ ውግእ እዚ ኣባላትና ስጋብ፣ ብሰንኪ እቲ ዘይተረኣይነት ዝነበረ ኣብ ሳዕሪ ምስ ጸላኢ ተራኺቦም፣ ብጸላኢ ዝተነኽሱ ኣለዉ። ናይ ኢድ ብኢድ ማለት እዩ። ብረትካ ገዲፍካስ ኣብ ቃልሲ ኣቲና ኢና። ይበቲ ዝበሃል ሓደ ኣባልና ኣብ ማእከል ዱር ኣብ ሳዕሪ ጸኒሑ ጸላኢ መጺእዎ። ነቲ ጸላኢ ብብረት ክሃርሞ ኣይከኣለን። ጎፎ ጎፍ ተራኺቦም ነታ ብረት ደሪቦም ኣብ ቃልሲ ምስ ኣተዉ፣ እቶም ሓራይ ሽጉጥን ካራን ኣለዎ። ነታ ሽጉጥን ካራን ከየውጽእ ዓትዒቱ ሒዝዎ። ካሕሳይ ባርያ ዝበሃል ሕክምና ናይ ክፍለ ሰራዊት ዝነበረ፣ እሱ እዩ መራሒ ጋንትኡ። ካሕሳይ ርድኣዮ ኢልና። ካሕሳይ ክረድእ ኢሉ ምስ ከደ፣ ንካሕሳይ ከኣ እቶም ሓራይ ኢዱ ነኺስዎ፣ ሓይኽዎ ማለት እዩ። ሓንቲ ክገብራ ዝኽእል ዝነበረ ካሕሳይ ካልእ ኣማራጺ ኣይነበሮን። ኣብ ኢዱ ግን ቡምባ ኤፍ1 ነይሩ። ነቲ ማሕራይ ኣሰናኑ ምጥቋስ። ኣሰናኑ ርጊፉ ነቲ ማሕራይ ነታ ካራ ኣውጺኦም በቲ ካርኡ ቀቲሎሞ። ስጋብ ከምዚ ዓይነት ጥምጥምን ርብርብን ነይርዎ ናይ ርእሲ እምባደርሆ። ኣብዚ እዋን እዚ፣ ናይ ምርብራብ ናህናን ናይ ጸላእን ኣዝዩ ከቢድ እዩ ነይሩ። የማን ጸጋም ትበሃለሉ ኣይነበረን። ኣብታ 98 ዝነበረ ሓላፊና መሓሪ ባርያ ከም መራሕ ቦጦሎኒ፣ ኣዛዚ ብርጌድ ተስፋይ መኮንን፣ ምሱቕ ኣቸብቸብ፣ ከም መራሕ ቦጦሎኒ ስዉእ ዘርኣይ ኣሽመላሽ እውን ነይሮም። ኣብዚ ኲናት እዚ ከም ፍሉይ ፍጻሜ ኢልና እንገልጾ ናይ ተወራረስ ግዜ ናይ ምግቢ መጸና ብታሕቲ እሞ እዚ ምግቢ ማይ ከምጽኡ ኢሎም ገለ ብጾት ምስ ከዱ ኣብ ጉዕዞ ነቲ ንምግብናና ቅድሚ ምእታዉ ሓደ ብጻይና ምስ ጀሪካኑ ብታ መኣዲ ህረም። ንሕና ውሽጢ ኣለና። ኤልሳ ትበሃል እውን ተሰዊኣ። ዝሒሉ ኣሎ ዝደብዳብ ኢልና ምስ ከድና፣ እንዳ ከቢድ ብረት እውን ምሳና ነይሮም። ኣብታ መኣድና ብጸልማት ከምዚኣ ጌርካ ክንበልዕ ኣጋጣሚ ስጋ ትረክብ። ስጋ መን ኣምጺእዎ ትብል? ርኢ ተበልካ ጀሪካን የለ፣ ሰብ የለ፣ ገለ የለ። ናይ ሰብ ኮይኑ ውዑይ። ላምባዲና የለን፣ ካልእ ንገብሮ ነገር የለን። በዓል ፖሊስ፣ ዘርኣይ ኣሽመላሽን ፖሊስን ዝተሰውእሉ ፍጻመ እዩ ነይሩ እዚ። እቲ ሕማቕ ነገር ናይ ግራት ኣውሊዕ እንታይ እዩ ነይርዋ? እቲ ዝኹዓትናዮ ከናለስ ኣይከላኸለልናን ነይሩ። ምኽንያቱ ድሽኳታት ከናል ይሃርም ነይሩ። ደሓር ብፍላይ ዕለት 19 ሙሉእ ለይቲ፣ ሙሉእ መዓልቲ ውዒልና፣ ሙሉእ ለይቲ ኢና ሓዲርና ኲናት። ኣብ መወዳእታ ሆ ኢለን ስለ ዝኣተዋ፣ እቲ ግንባር ፈሪሱ፣ ኣብ መወዳእታ እዞም እንዳ 52 ተኪኦሞም። ንክልተ መዓልቲ ጸላኢ ኮፍ ኢልዎ እዩ፣ ርእሲ እምባ ደርሆ ይኹን ዋላ ክሳድ ኣልጌን። ንሕና ኣብ ፍርቂ ጎቦ ኮይንና ኢና ክንከላኸል ፈቲንና። ኣብ መወዳእታ ሓንቲ ቦጦሎኒ ናይ እንዳ 16 መጽያ። እታ ናህና ቦጦሎኒ ከኣ ካብ የማን ናብ ርእሲ እምባ ደርሆ ሸነኽ ጸጋማይ ወገን ከይዳ። ዕለት 26፣ 25 እባ ንመን ሽሙ ፈቲንናያ። ርእሲ እምባ ደርሆ ማለት እዩ። እታ ቦጦሎኒ ምልእቲ እያ ነይራ፣ ዋላ ሓንቲ ኣይነበራን። ንሕና ግን ሓንቲ ሓይሊ እውን ኣይትኸውን እያ። ኣብዛ እዋን እዚኣ፣ እዛ መጥቃዕቲ እዚኣ ክንገብር ከለና፣ ካብቶም መራሕቲ ሓይልታት ክልተ ሰብ ጥራይ ነይሮምና፣ ካብ መራሕቲ ጋንታታት ብምልኦም ከኣ ክልተ ሰብ ጥራይ እዮም ነይሮም። ካልእ ኩሉ ውጉእ ስዉእ እዩ። ዕለት 25 ሚያዝያ 1990፣ ኣብ ርእሲ እተን ኣብቲ ምርብራብ ዝተዳኸማ ቦጦሎኒታት ናይ 52 ክፍለ ሰራዊት 16 ሓደ ቦጦሎኒ፣ ካብ ብርጌዳት 49ን 91ን ናይ ክፍለ ሰራዊት 96 ሓሓደ ቦጦሎኒ ብምድራብ ብከቢድ ደብዳብ መዳፍዓትን ሞርታራትን ዝተሰነየ ጸረ መጥቃዕቲ ተኻይዱ። እንተኾነ 21 ክፍለ ጦር ኣሃዱታት እንዳበራረየ ጸኒዑ ስለ ዝተኸላኸለ ለውጢ ኣይተፈጥረን። ርእሲ እምባ ደርሆ ምስ መጸ ብዙሓት ኣሃዱታት ቅድሜና ክዋግኣ ጸኒሐን። ክሳብ ኣብ ተወሰነ ግዜ እውን ሰይሩ ዝወረደሉ ኩነታት ነይሩ። ኣብ መወዳእታ እውን ንሕና መጺና ርእሲ እምባ ደርሆ መወዳእታስ ኣብኡ ኢና ንሕና ጠጠው ኢልና። ኣብኡ ሕጂ ተራ ናይ ከቢድ ብረት ብጣዕሚ ሬሳታት ብብዝሒ እዩ ነይሩ። እቲ ቀንዲ ውጽኢት ከኣ ናይ መዳፍዕ ኣብ ላዕሊ ከም ትኮስ ገይሮም ዝገብርዎ ዝነበሩ ሜላ ብዙሕ ሰራዊት ናይ ጸላኢ ክረግፍ ክኢሉ እዩ። ኣብቲ ድፋዕ ፈጺምካ ኮፍ ክትብል ኣይትኽእልን ኢኻ ነይርካ። ጨና ናይ ሬሳታት ኣብኡ መሊኡ ስለ ዝነበረ፣ እዚ ናይ ላክስ ሳሙና እንዳገበርካ ገለመለ እዩ ነይሩ። ርእሲ እምባ ደርሆ ሓያል ውግእ ምስ ተላዕለ፣ ብጀካና ዳርጋ ኣሃዱስ ኣይነበረን ናብኡ ክኸይድ ዝኽእል። መልእኽቲ ትመጽእ፣ ትኽ ኢልኩም ንርእሲ እምባ ደርሆ። ድፋዕኸ ጥርሑ ግደፍዎ። በቃ ጥርሑ ገዲፍናዮ። መን ክመጾ እዩ? ዝምልከቶ መጾ። ትኽ ኢልና እውን ኣብቲ ውግእ ተሳቲፍና። ኦረዲ ጸላኢ ተዳኺሙ ስለ ዝጸንሐ ብብዝሒ ናይ ኣሃዱታትን መዳፍዕን ካልእን እታ ውግእ ተወዲኣ ኣብዚኣ። ርእሲ እምባ ደርሆ ምስ ኣተና ብዝኾነ እቲ ባህሪ ሕይል ዝበለ እዩ ነይሩ። ሸታሕትሖ ማይ ምስቲ ፊግታ ምስቲ ናይቲ ዘራእቲ ቁሩብ ክብደታት ነይሩ። ነቲ ክብደታት ግን በቲ ተዋህበና መሰረት ሒዝና ንሓድር እሞ ንግሆ ንመጥቃዕቲ ክንብገስ ከም ዘለና እቲ ሓበሬታ ወሃብ። ንሕና እንዳጥቃዕና ከለና ብየማንና ዝነበረ ጸረ መጥቃዕቲ ገብሩ ኣለዉ። ኣብ ርእሲ እምባ ደርሆ እቲ ውግእ ዋላ እኳ እቲ ቦታ ተተቆጻጸርና እቲ ዝኽፈል ከፊልና በቲ ቦታ ግን ተቆጻጺርናዮ። ካብዚ ድሕርዚ እቲኦም ንውጋእ ተወጊእና ሓደ ረዘነ ካሕሳይ ዝብሎ ኣዛዚ ሓይሊ ምሳይ ዝነበረ ካልኣይ ኣብኣ ይስዋእ ኣልቀሺ ቡን ገይሮም እቲአን ሃዱ ሕዝወን ማለት እየ። ርእሲ እምባ ደርሆ ኣነ ድሒረ እየ መፅየ ማለት እዩ። በዓል ሻምበል ሳልሰይቲ ሓይልን ካልኣይቲ ሓይልን ግን ክልቲኤን ቅድሚት እየን ሓሊፈን። ብዝኾነ እቲ ኣሃዱ ቁሩብ ፋሕፋሕ መፂእዎ ነይሩ። ካልኣይ ሓይሊ ተደሪባቶ። ካልኣይቲ ሓይሊ ብሪጣንያን ማእከለን ዝበሃል እዮም ነይሮም። ንሳቶም ተደሪቦሞ። እቲ ናይ ጸላኢ ሓይሊ ግን ደፊኡ። ሕጂ ንሕና ኣቲና ኣለና ለይቲ ከይጀመሩ ከለዉ እታ ሓይልና ማለት እዩ። ሕጂ ንሕና ሓንቲ ጋንታ ብጸጋም ጸቕጢ ክንገብር ኣቲና፣ ነታ ጋንታ ግን ንድሕሪት መሊስዋ። ዝኾነ እቲ ተኣኻኺብና ናይ ኩለን ሓይልታት ኣኻኺበነ ኣቲና ማለት እዩ። የው ቁሩብ ደፊእናየን ድሕሪ እቲ ኲናት ደው ኢሉ ማለት እዩ። ኣነ ንቦጦሎኒ 3 ግራት ኣውሊዕ ኣቲና። ግራት ኣውሊዕ ኣዝያ ተራር እያ። ተኸሰ ባርያ እዚኣ ሲ ክትሕዝዋ ኣይትኽእሉን ኢኹም፣ ግን ንዓና ሳረሪባትና እያ። ብዝኾነ ግን እቲ ኲናት ኩሉ ኣብዚ ዋላ ውጉኣትና ስውኣትና ዋላ ኩሉ ኣብኡታት ስለ ዘለዉ ንሕና ግን ነዚኣ ኢሉ ኩሉ እቲ ሓበሬታ ዝነበረ ናይቲ ቅርፂ መሬት ኩሉ ስለ ዝሓበረና ሓደ መራሒ ጋንታ ሂቡና ኣቲና። እቲ ሓይለይ ኣትያ። ጸጋይ መሳርሕተይ ነይሩ። ጸጋይ በዚኣ ኩሉ ግዜ እቲ ብረት ኣሲረንኦ ስለ ዘለዋ ንሕና በዛ ኤልሸብ እያ እታ ናይ ግራት ኣውሊዕ በዛ ከውሒ ዘላታ ከምኣ ከም ዕላማ እንተወሰድናያስ እንታይ ትመርጽ ኢለ። ጽቡቕ እቶም መራሕቲ ጋንታ እውን ሓቢርናዮም። ጽቡቕ ተቐቢልና ሽዱሽተ ሰብ ሓሙሽተ ተራ ተጋደልቲ ሻድሻዮም መርሓ መስር ኣነ ሻውዓዮም ኣቲና። ብዘይ መስዋእቲ ብዘይ መውጋእቲ ካብዚ ኩሉ ኣብኡ ዝነበረ ናይተን ቂመና ዝነበረ ኣሃዱታት ዝነበረ ሬሳ ንሕና ግን ብዘይ መስዋእቲ ብዘይ መውጋእቲ ከናለ ክዘልል ከለኹ ኣነ ጥራይ ተሃሪመ ኣብ ከናለ ክንኣቱ ከለና ሒዝናያ ኸዓ። ዕለት 24 ወርሒ 4 90 ዓመተ ምህረት ከባቢ ዓዲ ቀይሕ ዝተታሕዘሉ እዋን እያ ነይራ። ናብ ግራት ኣውሊዕ ንኽንድይብ ካብዛ ማይ ስሩ ትበሃል ክሳብ እታ ግራት ኣውሊዕ ሲ ብቐትሪ ርሕቀት ኣይክህልዋን ይኽእል እዩ ኣነ ከም ዝግምታ። ሰዓት 10 ተበጊስና ሰዓት 6 በፂሕና ኣብቲ ላዕሊ። ጸልማት እዩ፣ ማይ ይሃርም ነይሩ። ነብሲ ወከፍ እታ ጋንታ ብዙሓት ኢና ከቢድ ብረት ደሓን ኢና ከም ሰብ ኩሎም ወዲቖም። ኩሎም ወዲቖም ብሸታሕታሕ ናይቲ ጭቃ ዝነበረሉ። ናብቲ ግራት ኣውሊዕ ላዕሊ ምስ ደየብና እቶም ሞርታራት ኢና ሒዝና ነርና። ኣርባዕተ ድዮም ሞርታር ሓሙሽተ ሞርታር ነይሮምና። ንተኽሎም ንታሕቲ ሰጢሞም እቶም በቲ ድኩኦም ምስ ተኮስናሎም። ሕጂ ከምቲ ኩሉ ሳዕ ዝኾነ ዝባልሓት ሓደ ነገር ምስ ኣጋጠሞ ታህሰስ ነይሩ መሊኡ እቲ ገረብ ብዙሕ ገረብ እዩ ዘሎ። ቁርፅ ቁርፅ ኣቢልና ብታሕቲ ከምዚ መኪና ሳጃ ምስ ሓዛ ብገረብ ጌርካ ተውፅኣ ወይ ብሓፁር ከምኡ ጌርናሉ። ርእሲ እምባ ደርሆ ትበሃል ኣላ ሓንቲ ጥጥሕቲ ቦታ እያ፣ ዝባን እያ። ዕፉን እዩ ተዘሪኡ ነይሩ፣ ነቒፁ እዩ። ኖርማሊ እቲ ኣብኡ ዝነበረ ፀላኢ ከም ዝንዳእቲ እዩ ዝፅፍፀፍ በቲ ሞርታራት ንሕና ንትኩሶ ነበርና ማለት እዩ። ክንድዚኦም እኳ ክብሎም እንተዘይከኣልኩ መስዋእቲ ከቢድ እዩ ነይሩ ናይ ሰለስቲአን ሓይልታት። ካልእ ኣነ ግን ሓንቲ ሓደ ሓያል ዝኾነ ወዲ መራሕ ጋንታ ነይሩ፣ ዓብዱ ቁስምላ እዮም ዝብሎ። ኣዝዩ ተዋጋኣይ እዩ፣ ንጡፍ እዩ። ንዓይ እውን ዝተንከፈኒ ናይ ወዲ ካሕሳይ ጥራይ ዘይኮነ ተንኪፉኒሲ፣ ወዲ ካሕሳይ ብዓቢኡ ማእከልነት ሓይሊ፣ እቲ ቆልዓቲ ዓብዱ ቁስምላ ዝብልዎ ግን ኣዝዩ ንጡፍ፣ ኣብ ዝኾነ ዘእተኻዮ ዝኣቱ። ሓደ እውን የማነ ዝበሃል ማእከልነት ጋንታ ኣብኡ ተሰዊኡ። ክፍለ ሰራዊታት 96ን 52ን ንዳግማይ ጸረ መጥቃዕቲ ኣብ ምድላው ከለዉ፣ 21 ክፍለ ጦር በቲ ካልእ ከባቢ ጊንዳዕ ዝነበረ ወፍሪ ስለ ዝፈሸለ፣ ናብ ዕለት 27 ሚያዝያ 1990 ናብ መበገሲ ቦትኡ ክምለስ ስለ ዝተኣዘዘ፣ ጠቕሊሉ ናብ መበገሲኡ ተመሊሱ። ጸላኢ ሕጂ እንታይ ይገብር? ለይቲ ምስ ኮነ፣ ሽዑ ሓውለይቶ ነይረን፣ ብብዝሒ ሓውለይቶ። ነታ ላምፓዲና ብእንታይ ይገብራ? እቲ ኣንጸባራቒ ንውሽጢ ይግምጥሎ። ሕጂ በታ ናይቲ ዓይኒ ቦታ ብኣ ጥራይ እያ እታ መብራህቲ ትኸይድ። ሕጂ ንዓና ፈንጂ ናህና ይግበር ስለ ዝነበረ፣ ነቲ ፈንጂ ከውጽእ ጸላኢ ምስቲ ሓውለይቶ ተመሳሲሉ ነታ ላምፓዲና የውልዓ። እንዳወልዐ ነተን ፈንጂ ይርኢ። ብዝኾነ ከምዚ ኢለ ይብል ደሓን። ሕጂ ነታ ክቢ ውጥጥ ስለ ዝኾነት ንቕድሚት ከምዚ ዝበለት ስለ ዝኾነት ንዓና ሕጂ ነታ ቦታ 15 ሰብ እዮም ነይሮም ናይቲ ሓይሊ። ልክዕ በዚ ንእንዳ 49 ዝኸይድ በዚ ከዓ ነዛ መውፅኢትና ዝዓፁ ሰብ። ሕጂ ተኹሲ ብልዕለና እንዳ 49 ይጅመር። ሕጂ ንዓና በታ መውፅኢትና ከዓ ተኹሲ ትጅመር። ሕጂ መድፈዓጂ ብሬን ነይርኒ፣ ሓንቲ ብሬን እያ ነይራ። ኪድ እስኻ ውፃእ እሞ ኣብታ በራኽቲ እያ ኮይንካ ጉልባብ ትገብረልና እንዳበልኩ ከለኹ ፀላኢ ንዓና ከዓ መፅኣና። ብዝኾነ ውግእ ይጅመር፣ ይኽፈት፣ ንዋጋእ። ሕጂ ነቲ በዓል ብሬን ዘውፃእኽዎ ንሱ ጉልባብ ይገብረልና። ሕጂ በቲን በቲን ፀላኢ ምስ መፀ ንሕና ንፈርስ። ምስ ፈረስና ኣብኣ ጸላኢ ክልተ ብጾትናን ክልተ ኣዋልድ ብጾትናን ኣብኣ ይህረማኒ። ሓንቲ፣ እተን ክልተ ኣዋልድ ይማረኻ። እታ ሓንቲ ዓራፋት እያ ሽማ፣ እታ ሓንቲ ራሄት እያ ሽማ። እቲ ሓደ መልኣከ እዩ ዝበሃል፣ ዕብይ ኢሉ ሰብኣይ እዩ። እቲ ሓደ ኸዓ እድሪስ እዩ ዝበሃል። ሕጂ ከምቲ ሎም ውግእ ምስ ተገብረ፣ ጸላኢ ብዓዲ ቀይሕ ማህረምቲ መጥቃዕቲ ናህና ስለ ዝተወስደ፣ 21 ክፍለ ጦር ቀንጢጡ ይኸይድ። ነዘን ክልተ ኣዋልድ፣ ነታ ሓንቲ ነዛ ዓራፋት ንጽባሒቱ ጸላኢ ምስ ከደ ኢና ሕጂ ተመሊስና ነቲ ቦታና ዝነበረ ንሪኦ ዘለና። ነዛ ዓራፋት ትበሃል ጓል ንዓኣ ካብቲ ዝተዋጋእናሉ ንታሕቲ ኣውሪዱ፣ ስረኣ ተፈቲሑ ኣብ ብርካ በጺሑ። ጥይት በዚኣ ኣትየናላ። ጓል ሃብተ ንዓይ ብዙሕ እያ። ዓባይ መምህራ እያ። ኩሉ ሰብ ዝፈልጣ ሓያል ሰብ እያ። ማእኸልነት ጋንታይ ነይራ። ምስኣ ምንባረይ ከዓ ዕድለኛ እየ ማለት እየ። ዕለት 19 ምስ ጀመረ፣ እቲ ወጋሕታ ከምዚ ዓይነት የለን። ሕጂ ተኣሲሩ ስለ ዝጸንሐ ብረትና ተኩሱ ተባሂልና ከዓ ጽቡቕ ኢና ንኸይድ ነርና፣ ደብዳብ ጌርና። ዕለት 19 ሙሉእ መዓልቲ ውዒልና። ዕለት 21 ኣነ ኣለርጂ ገይረለይ ባሬላ ምስ ኮትኩ፣ በዓል ርግበ ኣለዋ ሓኪምና ዝነበረት እያ። በዓል ተኽሊት ኣብ ቴንዳ ይደቁስን እሞ ጥራይ ነብሰይ እየ ማለት እዩ። ኣንታ ኣለርጂ ስለ ዝወሰድኩ ኣለርጂ ገይርለይ። ሕጂ እቲ ባሩድ ገይርልና ኣይንፈልጥን ኢና። ልክዕ ግን እቶም ኣብኣ ዝነበርና ሰባትና ኩላህና ሓሚምና። ሕጂ ዕለት 24 እየ ዝዛረብ ዘለኹ። ሕጂ ንግሆ ተባራቢረስ ይትስእ እሞ ነቲ ምስ ሓዝኮ ነቲ ቴንዳ ሓፂሩ ቴንዳ ሕዝ ተበልኮስ ገለ የብለኒ። ግን ንግሆ ምስ ተሳእኹ እቲ ዝሓዝክዎ ለገስ ስጋ ኣብቲ ቴንዳይሲ እቲ ኣነ ደቂሰሉ ዝሓደርኩስ፣ ፋሉል ኣብ ታሕቲ ደርብዩ ስለ ዝነበረ ስጋ ናይ ሰብ እዩ ዝጸንሓኒ። ሕጂ መጀመርያ ክንድይብ ከለና ሓንቲ ቆልዓ ነይራ ሃና ሳሆ፣ ኣብዚኣ እየ ተወሊደ እኮ ኣበባ፣ ኣብዚ ከባቢ እዮም ነይሮም ስድራይ ትብለኒ ጓል እቲ ከባቢ እያ። ዋእ ገለ ኢልና ንሕና እንዳ ሞርታ ስለ ዝኾንና ገዲፍናዮም ከይድና፣ እሶም ኣብቲ ሩባ እዮም ቀንዮም። እሶም ቡምባ። ለከስ እታ ዝተሃርመ ዝተሰውአሲ ጓል ናስር ኣብ ህይወተይ ሙሉእ ደይርስዓ። ሕጂ መን እያ ደኣ ተልኮስ ጓል ናስር እንድያ። መትሓዚ ከማን ስኢናላስ ኩሉ እቲ ስጋኣስ በሪሩ እዩ። ተኣረናያስ የእጋራ ቁሩብ ጸኒሕና እቲ ጨጉሪ ርእሳ ገለ ኢሎምሲ በዓል ወዲ ትርንጎ እዩ ዝነግረኒ። ውይ ኢለ ኣነ ዝሓስብዋስ ጓለይ ኢለ ዘዕብያ ዝነበርኩ ክትኮነለይ ዋላ ኣካዳሚ ከማን ራብዓይ ክፍሊ ነይራ ይምህራ ስለ ዝነበርኩን ገለስ ክትመጽእ እያ ዝብላ ሰብ እያ። ስጋኣ ምሓዘይ ናይ ብሓቂ ተሰሚዕኒ። እሞ ኣብ መዳሕንታ ዝተቐብረላ ዓዲ ኸኣ ሬሳኣ ምቕባሩ ክገርመካ፣ ሓደስ እሳ እያ ትኸውን ኢሉ ክሓትት ርእይዋ ውዒሉስ ንጽባሓይቱ መጺኦም ከኣ ስድራኣ ሓቲቶምላ። ሓይሊ 22 ስኮባ ዝበሃል መራሕ ሓይልና ነይሩ። ኣብ ሓደ ተወጊኡ ጸንሓኒ። ተወጊኡ ኪድ በል ክትኩስ እየ። ግን በዚኣ ኣምሓራ ድይባ ኣለዋ ክኽርድናና እየን። ረኣዮም እዞም ኣሃዱ ብለኒ። ምልስ ተበልኩ ኣብቲ ኣሃዱ ኣብታ ክሳድ ልክዕ እታ ጎልጎል ከምዚኣ ንእሽቶ እያ። ኣብኣ ከምዚኣ ኢለን ኣምሓራ ሓደ 10 ኮና ጸንሓኒ። ሕጂ ጥይት የብለይ፣ ካላሽን የብለይ፣ ክልተ ቡምባ ቻይና ነጸላ ከኣ ነይራትኒ በቃ። ደሓር መጺአን ጎያን ያዛት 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 ትብላኒ። ኣርኪብኒ ሒዙኒ ሓደ። ምስ ሓዘኒ ኮፍ ኢለ ኣብቲ ደንደስ ዓኽ ኢለ ጡፍ ክብሎ ኣለኹ ክቐትለኒ ምእንቲ ካብቶም መስርዕ ቦት ውሽጢ ደእተኽዎም መጺኡ ርእዮምኒ እቶም መስርዕ ክጎይ ክሕዝኣ እየን ኢሎም እንዳጎይ መጺኡ ኣጆኹ ኢልና ሓድሽ እዩ እሱ ሽዑ እዩ መጺኡ 90 እዩ መጺኡና ካብ ሱዳን ተሰሊፉ። ሽሙ ከማን ብዙሕ ኦርኒኩ ይጸሓፍናዮ ፍስሃጽዮን እዩ ዝበሃል። ጎበዝ እዩ ከምዚኣ ኢልካ ትሪኦ በዚኣ ኣትወሉ ነቲ ኣምሓራይ እቲ ኣምሓራይ ኣብኣ ወድቕ ምስ ቀተሎ ኣነ ብረት ኣልዒለ ነተን ኣብኡ ነበራ ንታኾስ ከኣ እናገበርና ሕጂ መን መጸና ስኮባ መጽእ ተጋደልቲ ገለ መለ ጠራኒፉ ኣንታ ስኮብ እንታይ ደኣ ኮንኩም ከተማርኹና ተማሪኸልካ በል ነይረ ኢለ ይቋየቆ ማለት እዩ። ደሓን ኣይትማረኽን ኢኺ ነውሎ እንደዚኦ እብለኒ። ሕጂ እንታይ ደኣ ክንኣቱ ኢና ሕጂ እሞ ኣብ ቴሌፎን እዚ ሮድዮ ክገብረሉ ከሎ ሰምዕ ኣለኹ። ግበረልና እሞ ቁሩብ እሞ ክንፍትን ኣብዚኣ ኣይነሕድረን ኢና። መጺአን ከኣ ሽሾ ምዕቡል ከኣ ዛረብ ሰምዖ ኣለኹ ብረድዮ። እቶም መስርዕ ከኣ ኣውጽና ኣብሉኒ። ዋእ ኣብዚኣ ኮንኩም ተኩሱ ኢና ተባሂልና። በልወን በዚኣ ዝደየባ በልወን። ይኸይድ ሽዑ ስኮባ ምስ መጸ ኣውጽየን እብለኒ። እቲ ከቢድ ብረት ይትኩስ ሽዑ ናህና ክጉልበልና ክንኣቱ ከይዳ ጸልሚታ ዓይኒ ሒዛ ትኩስ ከሎ ሓንቲ ሰዲዱ ሓንቲ ቡምባ ኣብታ ርእሲ ብጾትና ትዓልብ። ካብኦም ቁሩብ ፍንትት ኢሉ ስለ ዝነበረ ቁሩብ እግሩ ስሒብና ደውጻናይ ስኮባ ኣብኣ ዝተሰውኡ ሽዑ ገሊኦም ሓደሽቲ እዮም። ካልሲም፣ ማቴዎስ፣ በዓሉ ስኮብ፣ እቲ ወዲ ንዓይ ሓድሽ ንዓይ ካብ ምምራኽ ኣምሓራይ ዘድሓነኒ ፍስሃጽዮን ዝብልዎ ሓደ ቆልዓ ነይሩ፣ ሓድሽ ምስ ኣለቃ እዩ መስርዑ ነይሩ። ሽሙ ኣይሓዝክዎን። ሽዱሽተ ሰብ ኣብኣ ኣነ ጸሊም ታሪኽ ከም ዝደሕለፍኩ ብጣዕሚ ተሰሚዕኒ። ኣብኣ ግን ኣብ ርእሲ ዓዲ ሓንቲ ብጸይትና ጽልም ኢላ እያ፣ ንእሽተያ፣ ፊዳ ሮሞዳን ሮብለ ትበሃል፣ ከባቢ ፎሮ ዝዓበየት። ቅድሚ ሳልስቲ፣ ዋእ፣ ኣብ ኣምሓራ እንድሕር ወዲቕካስ ነብስኻ ተሕልፍ ትብል ነይራ። ኣንቲ ሱቕ እንዶ በሊ፣ ምውዳቕ ድዩ ምውጋእ ድዩ ደሓን ሱቕ በሊ። ብሳልስቱስ ከም ገለ ገብራ ነይሩ ነብሳ። ኩነታት ኮይኑ ኣብኣ ሽግር ኣጋጢማታ ናይ ጭቃን ገለ ነይሩ ኣብ ኢድ ጸላኢ ትወድቕ ማለት እዩ። እታ ብጸይቲ ተማሪኻ ሓዝሓዝ ኣትያ። ሓዝሓዝ ምስ ኣተወት ኣይቀሰነትን። እታ ነብስኻ ተሕልፍ ትብል ዘረባ ኣብ ሓንጎላ ስለ ዝነበረት ትኽስ ክብል ምስ ረኣየቶ እቲ ወታደር ካብኡ መንጢላ ህይወታ ኣሕሊፋ። ድሕሪ ናጽነት እያ እታ ስታይ ረኺብናያ። ኣብዚ ናይ ሰሜናዊ ባሕሪ ምስቲ ግመ ሓደ ሓደ ኣብ ትጽቢትካ ዘይጸንሐ ሽግራት ክሳራ ኣጋጥመካ እዩ። ኣብ ሓንጎልካ ዘይጸንሐ። ኣብቲ ቀጥታ ውግእ ኣይትሓስበሉን፣ ጽበዮ ትጸንሕ ኢኻ። ኣብዚ ከባቢ ሓደ ትሪንዳድ እዛ ህዝባዊ ምምሕዳር፣ እወ፣ ከምዚ ዝኣምሰለ ሰብ መራሒ ሓይሊ እቲኹም ኣለኹም፣ ኣውጽዎ። ወዲ ረቢ ዝበሃል እዩ። ካብ ናይ ሰሜናዊ ባሕሪ ናይ ዕቑር ዝመጸ እዩ። ምኽንያቱ ከምዚ ከምዚ ኣለዎ ኢልና እቲ ሽግር እውን ተቐቢልና። ኣነ ወዲ ያዕቆብ መን መን እዩ ነይሮም፣ ጸዊዕናዮ፣ መራሒ ኢና መዲብናዮ። እምዳድ ክንገብሮ እና ኣነ ጽሒፈ ስለ ዘይክእል ፍጹም ፍጹም ኢሉ ወልደሓን ፍኹስ ዘለ ዝመስል ዝውግእ እሞ ቀስ ኢልና ንሪኦ ኢልና ኣይጸንሐን። ኣብቲ ግመ ጣሻ እዩ ኣብኡ ሰዊኡ። መን ተሪፉ ካብዞም መራሕቲ ሓይልታት? ወዲ ረቢ ዝብሎ ነይሩ። ብጣዕሚ ንፉዕ ዝኾነ ኣዋጋኣይ፣ ተዋጋኣይ፣ ባዕሉ ዋጋእ ብረቱ ኣቐሚጡ በዚ ይኸይድ ይሃጅም፣ ምሳና ሃጅም። ድሓር ነታ ታባ ሰለስተ ግዜ ንሃጅማ። ኣብ መበል ካልኣይ ግዜ ሕጂ ወዲ ረቢ ይህረም፣ ኣብዚ ፍሮኖብሲ ይህረም፣ ክሕክመካ ብሎ፣ ጓል ክትሕክመኒ ኺዲ ኣይትሕክምንን ኢኺ ገለ ኢሉኒ፣ ብምሉኡ እዚ ነብሱ ጀፍ እንዳበለ እዚ ፍሮኖብሲ ገለ ኣቢኒ ምሕካም። ሽዑ ኣብታ ሳልሰይቲ ግዜ፣ ነታ ታባ ሳልሰይቲ ግዜ ምስ ሓዝናያ፣ ወዲ ረቢ ሒዙና ዝኣቱ። ሓዊ ብየን መጸካ ኣሎ፣ ናበይ ትኸይድ ኣለኻ፣ ገለ ኣይርዳእካን እዩ። ከምዚ ኢሉ ሰለስተን ሱሳን ኣኽቢቡ እዩ እቲ ጥይት ዝሃርመካ። ስኢልካ ኢኻ ትኣቱ፣ ከምዚ እንታይ ሽሙ ኢኻ ትኸውን። ንሱ ግን ኣነ እቲ ዝገርመኒ፣ እቲ እዚ ሓላፊ ዝብሎ ዘለኹ፣ ወዲ ረቢ ዝብለካ ዘለኹ፣ ኣይጭነቕን እዩ፣ ኣይርበሽን እዩ። ተወጊኡ ከሎ፣ ሙሉእ መዓልቲ ውዒሉ። ኣይተሓከመን፣ ኣይሓከምኩዎን ከማን። ክዋጋእ ፍሉይ ዝኾነ ጅግንነት እዩ ነይርዎ። ካብ ናይ ዝኾነ ነገር ከማን ደደንቐኒሲ፣ እንድሕሪ ብርትዕ ኢሉካ፣ ነቲ ረዲኡ ኣቐሚጡ ምሳኻ ዋጋእ። ድሕሪ ኣብ ካልእ ግዜ ከዓ ርክቡ እዩ ዝቕፅል። ሕጂ ከምኡ ስለ ዝኾነ ፍሉይ እዩ ዘደንቐኒ ናቱ። ከምዚ ኣይርበሽን ኢኻ። ህድእ ኢሉ እዩ እንታይ ሽም ዝገብረካ፣ እቲ የመሓድረካ ማለት እዩ። ሽዑ ከምዚኣ ኢላ እዛ ኲናት ምስ ወዳእና፣ ብድሕሪኡ ቁሩብ እቲ ኲናት ዝግ ምስ በለ፣ ክፍትሽ ኢሉ ንቕድሚት ገጹ ይኸይድ እሞ፣ ኣብኣ እዩ ብፈንጂ ዝስዋእ። ኣብኣ እታ ክስታይ ተወዲኣ። ብዛዕባ እዞም ቅኒት ዝበሃሉ ኣብ ሰሜናዊ ባሕሪሲ ልክዕ ከማና ተኸዲኖም እዮም ዝኸዱ ነይሮም። ጋምባለ ገብሩ ልክዕ ከማና ትግርኛ ዝዛረቡ፣ ገሊኦም ወዶ ገባ ነይሮም፣ ናብኦም ዝኣተዉ እዮም ማለት እዩ። ስለዚ ነቲ ድሕሪት ዝነበረ ናይ ቦጦሎኒ ድዩ ቁጠባ ድዩ ኤምዳድ ድዩ ኩሉ የሸግሩና ነይሮም። ሕጂ ብምሉኡ እንታይ ተባሂሉ፣ በቃ ክሓልፉ ከማን ኣይሰምዑን ኢኻ። ሸፋሕ ሸፋሕ ኢሎም ክሓልፉ ክትሪኦም ክትሰምዖም ከለኻ ብረት ሒዝካ ደድሕሪኦም ትኸይድ እሞ ኣግራብ ስለ ዝነበረ ሕጂ ኣብኣ ስትይ ይብሉ። ስኢሎም ሕልፉና። ድሕሪኡ ንምለስ። በቃ ክንሕሉ ጀሚርና። እቶም ሓካይምሲ ኣክንዲ ንሕክም ንሕሙማትሲ ብረት ሒዝናስ ንሕሉ ምሸት። ብኸምኡ ኣዝዮም እዮም ኣሸጊሮምና። ብድሕሪኡ ገባር ይነግሩና። ኣብዚ ክትጥንቀቑ ኣለኩም። ምኽንያቱ እዞም ቅኒት ዝበሃሉ ደቂ ዓድና፣ እዞም ናብ ሰራዊት ዝተጸንበሩ እንድዮም ትግርኛ እዮም ዝዛረቡ። ልክዕ ወታደራት ናይ ሻዕብያ እዮም ዝመስሉ። ሕጂ ኣብዚኣ ክትጥንቀቑ እዩ ዘለኩም ይብሉና። ካብ ርእሲ እምባደርሆ ንምንትብለ ምስ ተጠርነፍና፣ እቲ ኣሃዱኡ ገዲፍናዮ፣ ኣነ፣ ወዲ ያዕቆብ፣ ወዲ በይን ሳግም ቦታ ክንርኢ ኢልና ንፍትፍት ክንከይድ ከለና ንጠርቕ ኢና ነርና፣ ኖርማል እዩ። ሕጂ ኣነ ማይ ናይ ቱርባ እናገጨኩ ከይድ ነይረ። ወዲ ያዕቆብ ነፍሱ ፈኪሱ ጥርጥር እንዳለ በቲ ከውሒ ይኸይድ። ወዲ በይን ድሕሬና እዩ ዘሎ። ባክ ክብል እቲ ቦምባ። ካብ ሳቡር ዝተኮሳልና መሲሉኒ፣ ኣነ በጥ እብል፣ ወዲ ያዕቆብ፣ እዚ መጀመርታ እንድሕር ተወጊእኻ፣ ሃለዋትካ ቀልጢፍካ ኣይተጥፍእን ኢኻ። እሱ ግን ፈሊጥዎ ፈንጂ ምዃኑ። ወዲ በይን ብድሕሬና እዩ ነይሩ፣ ተሃሪሙ ከይዱ። ድሓር ወዲ ያዕቆብ እንታይ ይብለኒ፣ ንስኻ ኸዓ ከይትድገም ፈንጂ እዩ። ድሓር ከይደ ወዲ ያዕቆብ ተረኣኽዎ፣ መሊሱ ኢዱ ኣብ ካልእ ስልኪ። ሕጂ እቲ ፈንጂ ቀታሊ ኣይኮነን፣ ማለት ንጸላኢ ክቐትል ኢሎም ኣይኮኑን ተኺሎሞ እቶም ቅድሜና ዝነበሩ ኣሃዱታት። መከታተሊ ኢሎም እዮም ተኺሎሞ። ፐርከ ጸላኢ ሓልፎም ስለ ዝነበረ። እንድሕሪ ብውይንኻ ከድካስ ትሪኦ ኢኻ። ሕጂ ንሕና ግን ነዕልል ንጸርቕ ስለ ዝነበርና ኣይረኣናዮን እምበር፣ ቀትሪ ከም ድላይካ ኢኻ ትሪኦ። እዚ ፖሙስት እዩ። ደሓር ወዲ ወርቁ ኣብቲ በሪኽ ነይሩ መጺኡ። ኦልሬዲ ክልተ እግሩ ተሓምሺሹ ስለ ዝነበረ ወዲ ያዕቆብ ብዙሕ ተስፋ ኣይነበሮን። ኣብ መንገዲ እውን ተሰዊኡ። ሳይ ብጣዕሚ እዩ ክሳይ ኮይኑ፣ ብጣዕሚ እዩ ተቖጢዑ፣ ብጣዕሚ፣ ብጣዕሚ። ግን ዝግበር ነገር ኣይነበረን። ድሕሪኡ ጸብጻብ ኣቕሪብና ዝከረኒ። ሕጂ እቲ ናይ ርእሲ እምባደርሆ ብጣዕሚ ክሳራ ናይ ጸላኢ ብዙሕ ነይሩ፣ ከምቲ ዝበሎ። ደሓር ናይ ምዉታት ጸላኢ ኢልና ዘቕረብናዮ ጸብጻብ ዝከረኒ፣ ኣይንኣምነኩምን ኢና፣ ሓደ ብሓደ ቆጺርኩም ኣቕርቡ ዝብል ትእዛዝ መጺእና። ሰባት ሰዲድና እንዳቆጸርካ፣ ኣብ ጋህሲ ተቐቢሮም ዝነበሩ እንደገና ግምት እንዳገበርካ፣ ከም ብሓድሽ ጸብጻብ ዘቕረብናሉ ነይሩ። ሰለስተ መዓልቲ ዕርፍቲ ዘይብሉ ከቢድ ውግእ ተገይሩ። ጸላኢ መደቡ በርዒኑ፣ ብግራት ኣውልዒን ርእሲ እምባደርሆን ኣልጌንን ንደብረ መዓር ክድይብ ማለት እዩ። ኣብ ሰለስተ መዓልቲ ጸላኢ ደየሎ ኮይኑ። ውግእ ነይሩ፣ ውግእ ዝነበረ ይመስልኒ። ሓፍ ኢሉ ድግሰና ከይዱ ጸላኢ። ተሳዒሩ ማለት እዩ። ሕጂ ምስ ረመጭ ዶብ ፈሊናስ ደይንቆጸሮ ዝሬሳ እያ። ናይ ርእሲ ዓዲ ጥራይ ንቑጸሮ እስከ ኢልና። እልቢ ይብሉን ሬሳ ኣብኡ። ንቑጸር ኢልና ሕጂ ንዓ ክስቶ፣ ንዓ ክስቶ፣ ንዓ ክስቶ፣ ንዓ ክስቶ። ንስኻ በዚኣ፣ እዛ ስንጭሮ እዚኣ መን ሽሙ እዩ ዝቖጽራ? ካብ ስንጭሮ እኒው ከኣ እስኻ። እስኻ ኸኣ ካብዛ ስንጭሮ እዚኣ ናብዚኣ ገጽካ። እስኻ ኸኣ እታ ስንጭሮ እቲኣ ትቖጽር። እታ ኲንኣ ዘላ ስንጭሮ ግን ኣይናትካን እያ ተባሂሉ 3500 ሬሳ ርእሲ እምባደርሆን ከባቢኣን ጥራይ ቆጺርና። መንግስቲ ኢትዮጵያ ኣብ ወፍሪ በጥስ ልዕሊ 100,000 ሰራዊት ኣብ ግንባር ጊንዳዕ ኣሰሊፉ ነበረ። ኣብዚ ውግእ ጸላኢ ከቢድ ክሳራ ዝተሰከመሉ ኮይኑ፣ ህዝባዊ ግንባር እውን ልዕሊ 600 ጀጋኑ ተጋደልቲ ከፊሉ እዩ። ካብ ሞት ኣውፂናኪ ንሞት ተዳፊርና፣ ህይወት ፈጢርናልኪ ህይወት እንዳሃብና፣ ደምና እዩ ቀሊምዎ እቲ ቀይሑ ባንዲራና፣ ቀይሕ ቀለም ኣይኮነን ኣወናዊኑና፣ ኣወናዊኑና። እንዳሞትና፣ እንዳሞትና ኢና ቀሊምናዮ፣ እንዳተቐንጠብና፣ እንዳሓለፍና፣ እንዳሓለፍና ኢና ቀቢእናዮ፣ ጃሕጃሕ እንዳበልና። ዓደይ ትባሕርኺ፣ ትባሕርኺ፣ እቲ ሰማያዊ ዕጣንኪ፣ ብዘይ ሓለዋ ዝሕልዋ ስንቂ፣ ካብ ተራ ባሕሪ ኮነን ተወሲዱ፣ ሕብሪ ኣሳሊና እዩ ተሳኢሉ። ጀጋኑ እንዳ ቋሓመ፣ እንዳ ሞትና፣ እንዳ ሞትና ኢና ቀሊምናዮ፣ እንዳ ተቐንጠብና፣ እንዳ ሓለፍና፣ እንዳ ሓለፍና ኢና ቀቢእናዮ፣ ጃሕጃሕ እንዳ በልና። ኤረይ ዓዲ ሰውራ፣ ዓደይ ዓዲ ሰውራ። ስለዚ ሃገረይ፣ ዓደይ፣ ዓደይ፣ ክብለኪ ዝውዕል ወትሩ ትንባይ። ዓደይ፣ ዓደይ፣ ኣይ ዓደይ፣ ዓደይ፣ ዝፈትዋ ቃለይ፣ ምልእቲ ስመይ፣ ዝፈትዋ ቃለይ፣ ምልእቲ ስመይ። እንዳዓረርና፣ እንዳቆረርና ኢና ኣብሪቕናዮ ወርቃዊ ኣውሊዕና። እንዳነደድና፣ እንዳነደድና ኢና ኮሊዕናዮ ኣብ ሓዊ ኣቲና። ንምንታይ ንዓደይ ክብል ውነይ ዝጠፍኣኒ? ንምንታይ ንዓደይ ምባል ዘየረብርበኒ? ንስኺ ማለት ኣነ እንዲ ኮይኑኒ። ዓደይ፣ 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 ኤረይ ዘብለኒ። እዛ ወፍሪ ናይ ወርሒ 4 ናይ ርእሲ እምባደርሆን ናይ ገሓይተትን ኣዝዩ ፈታኒ ዝኾነ ውግእ እዩ ነይሩ። ኣነ ብጎድኒ ብሸነኽ ኩደ እየ ነይረ። መወዳእታ ኣብ መበል ሳልሳይ መዓልቲ ናይቲ ኩነታት ናይ ደቡብ መጥቃዕቲ ስለ ዝነበረ ናይ ሰንዓፈን ዓዲ ቀይሕን ጸላኢ ከዝልቕ ምዃኑ ገና ካብ ድፋዕና ከይወጸ ከሎ እቲ ሓበሬታ መጺኡ። ኣብዚ ኣሎ መራሕ ጋንታይ ቢሆን ተኽሉ ብልዎ። ንዓይ ከኣ ለይቲ ራብዓይ ርእስኻ ንዓ ሩባዊና እቶ ኣብኡ ዝነበረ ኩነታት ኣጻሪ ኢሉኒ። ሰዓት 7 ኣነ ገና ጸላኢ ጸንቂቑ ከየዝለቐ ከሎ ተኺለ ናብ ሩባዊና ኣትየ። ሩባዊና ምስ ኣተኹ ራብዓይ ርእሰየ ክልተ ካብቶም ምሳይ ዝነበሩ ኣብ ሓንቲ ኩጀት ዋርድያ ገይረዮም። ኣነ ምስ ሓደ ዕቑቢት ዝብልዎ ናይ እምበልዳይ ቤት ምሶራ ዝነበረ ኣባል ኣብቲ ሩባ ውርድ ኢልና ብልሕልሕ ተበልና ክልተ ወታደራት ኣብኡ ጸንሑና። ነዚኣቶም ሓንቲ ነገር ከይተጻባእና ምስ ኣውጻእናዮም ብየማንናን ጸጋምናን ኩሉ ዝነበረ ኣብቲ ከባቢ ተሓቢኡ ዝነበረ ተወጊኡ ዝነበረ ከባቢ 28 ክሳብ 30 ዝኸውን ወታደራት ወረር ወረር ኢሎምና። ንሕና ክልተ ሰብ ኢና። መወዳእትኡ ናይ ምሸት ምስ ኮነ ኣብ ከባቢ ሰዓት 4 ሰዓት 5 ሓንቲ ጋንታ ካብተን ሓይልታት ሰዲዱለይ። መወዳእታ ነዚኣ ጌርና ንሕና ንቦታና ተመሊስና።